ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይዚ ሰዓት እዚ ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስታቱ። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ቻይና ኣብ ቀርኒ ኣፍሪቃ ኣምባሳደር ዙ ቢንግ ኣብ ቤት ጽሕፈቱ ተቐቢሉ ኣዘራሪቡ። እስራኤል ሰራዊታ ኣብ ደቡብ ቃዛ ከም ዝነከየት ተገሊጹ። ኲናት ዩክሬን መጥቃዕቲ ኒውክሌራዊ መመንጨዊ ጸዓት ከቢድ ስግኣት ፈጢሩ። ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ቻይና ኣብ ቀርኒ ኣፍሪቃ ኣምባሳደር ዙ ቢንግ ኣብ ቤት ጽሕፈቱ ተቐቢሉ ኣዘራሪቡ። ትማሊ 7 ሚያዝያ 2024 ኣብ ሰዓታት ናይ ንግሆ ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ቻይና ኣብ ዞባ ቀርኒ ኣፍሪቃ ኣምባሳደር ዙ ቢንግ ኣብ መቐበል ኣጋይሽ ደንደን ተቐቢሉ ኣዘራሪቡ። እቲ ዘተ ካብ ግዜ ናብ ግዜ እንዳዓበየ ዝኸይድ ዘሎ ስትራቴጂካዊ ዝምድና ኤርትራን ቻይናን ማእከል ዝገበረ፣ ከምኡውን ንክልቴን ሃገራት ሓባራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ዘተኮረ ምንባሩ እውን ተገሊጹ። ክልተኣዊ ቁጠባዊ ምትሕግጋዝ ብዝምልከት ፕሬዚደንት ኢሳያስ ነቲ ንክልቲኡ ወገን ብማዕረ ዘርብሕ ሽርክነት ክልቲአን ሃገራት ድሕሪ ምስማር፣ ኤርትራ ንዝሰፍሐ ምትሕግጋዝ ኩሉ ምድላዋት ከም ዝዛዘመቶ ገሊጹ። በዚ መንጽር ኤርትራ ኣብ መስከረም ኣብ ቤጂንግ ኣብ ዝካየድ ዋዕላ ምትሕግጋዝ ቻይና ኣፍሪቃ ክትሳተፍ ምዃና እውን ኣረጋጊጹሉ። ንምዃኑ ዝርርብ ፕሬዚደንት ኢሳያስን ፍሉይ ልኡኽ ቻይናን ዕላምኡ እንታይ ነይሩ? ነቲ ዘይርጉእ ዞባ ቀርኒ ኣፍሪቃ ንምክትታል ቻይና ኣብ ምርግኡ ጉዳት ጸዓት ተባሂሉ ብፍሉይ ብመንግስቲ ቻይና ኣብ ለካቲት 2022 መዝነት ዝተዋህቦ ዲፕሎማት ዡ ቢን 4 ወርሒ ኣብ ዝመልእ ግዜ ንኻልኣይ ሳዕ ናብ ኤርትራ በጺሑ ምስ ፕሬዚደንት እቲ ሃገር ዝዘራረብ ዘሎ ኮይኑ፣ ኣብዚ እዋን ኣብ ዞባ ቀርኒ ኣፍሪቃ ብዕጡቓት ሑቲ የመን ዝካየድ ዘሎ መጥቃዕቲ መራኽብ ዝፈጠሮ ስግኣት፣ ኣብ ሱዳን ዝካየድ ዘሎ ኲናት ሓድሕድ፣ ኣብ ውሽጢ ኢትዮጵያ ዘሎ ዘይምርግጋእን ግጭታትን፣ ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ዲፕሎማስያዊ ወጥሪ፣ ከምኡውን ኣብ መንጎ ሶማልያን ርእሰ ምምሕዳር ሶማሊላንድን ሶማልያን ግዝኣት ፑንትላንድን እናተጋደደ ዝመጽእ ዘሎ ቅልውላዋትን ንጸጥታ እቲ ዞባ ፈተንቲ ኮይኖም ዘለዉ ዓበይቲ ጉዳያት እዮም። ኣብቲ ብሰንበት ኣብ ኣዳራሽ ደንደን ኣብ መንጎ ፕሬዚደንት ኢሳያስ ኣምባሳደር ዡ ዝተኻየደ ዘተ፣ ዞባዊ ሰላም ብሰፊሕ ኣጠማምታ ክረአ ከም ዝግባእ ዘመልከተ ኣቶ ኢሳያስ፣ ብሰፊሕ ጉዳያት ዞባ ቀርኒ ኣፍሪቃ፣ ጉዳያት ቀይሕ ባሕሪ፣ ተፋሰስ ኒልን ጉዳይ ወሽመጥ ዓረብን ንኤርትራ ልዕሊ ኩሉ ኣገዳስነት ዘለዎ ጉዳያት ምዃኑ ኣገንዚቡ። በዚ ኣጠማምታ እዚ ድማ ኤርትራ ነቲ ብእስራኤል ኣብ ቃዛ ዝካየድ ዘሎ ተግባራት ኣልማማ ቅትለትን ዕንወትን ከም እትቃወም ነቲ ፍሉይ ልኡኽ ቻይና ገሊጹሉ። ኣብ መንጎ ኤርትራን ቻይናን ዘሎ ስትራቴጂካዊ ምሕዝነት ዘተኮረ፣ ከምኡውን ንሓባራዊ ረብሓ ክልቲአን ሃገራት ዝጸሉ ዞባውን ዓለም ለኻውን ጉዳያት ማእከል ዝገበረ ምዃኑ ዝተገልጸ ዝርክብ ክልቲኦም ወገናት፣ ኣምባሳደር ዡ ቢንግ ሃገሩ ናጻ መትከላውን ዘይሻራውን ፖሊሲ ወጻኢ ኤርትራ ንኢዱ ብምባል፣ ሚኒስትሪ ዜና ኤርትራ ኣቶ የማነ ገብረ መስቀል ኤርትራ ሰላምን ምርግጋእን ንምድንፋዕ እትህቦ ተራ ኣድኒቑ ክብል እውን ወሲኹ ገሊጹ። ኣምባሳደር ዡ ኣብ ሰነ 2023 ኣብ ዝተኻየደ ብቐንዱ ንቅልውላው ሱዳን ኣመልኪቱ ዝዘተየን ኣኼባ መራሕቲ ሃገራት ኢጋድ እውን ተሳቲፉ ከም ዝነበረ ዝዝከር ኮይኑ፣ ኣብቲ ዋዕላ ሰላምን ምርግጋእን ኣብቲ ዞባ ንምስፋን ደገፍ ቻይና ቀጻሊ ምዃኑ ተዛሪቡ ምንባሩ ይዝከር። ቻይና ኣብ ምብራቕ ኣፍሪቃ ሰፊሕ ወታደራዊ፣ ፖለቲካውን ቁጠባውን ተገዳስነትን ኣብ ጅቡቲ ድማ ዓቢ መደበር ሓይሊ ባሕሪ ከም ዘለዋ ይፍለጥ። ኤርትራን ቻይናን ልዕሊ ሰለስተ ዕቁድ ዝቐጸለ ዲፕሎማስያዊ ዝምድና ከም ዘለወን ዝፍለጥ ኮይኑ፣ ኣብ ሕክምና፣ ትምህርቲ፣ ሕርሻ፣ ዕደና፣ ቴሌኮሚኒኬሽን፣ ሃብቲ ዓሳ፣ ትሕተ ቅርጽን ዝኣመሰሉ ጽላታት ምትእስሳር ከም ዘለወን እውን ይፍለጥ። ፕሬዚደንት ኢሳያስ ግንቦት ዝሓለፈ ዓመት ኣብ ቻይና ሰፊሕ ዑደት ከም ዘካየደ እውን ይዝከር። ኣብቲ እዋን መራሕቲ ሃገርን ኣቦ ወንበር ዴሳዊ ሰልፊ ቻይናን ሺ ጂንፒን ኤርትራ ምስ ሃገራዊ ኩነታታ ዝሰማማዕ ኣንፈት ልምዓት ክትክተል፣ ከምኡውን ልኡላውነታን ጸጥታን ከተውሕስ ቻይና ከም እትድግፍ ገሊጹ ምንባሩ ይዝከር። ኣብቲ ርክብ ሺ ጂንፒን ሓባራዊ ጥቕሚ ዘለዎ ምትሕግጋዝ ንምድንፋዕን ብመንገዲ ከም ቻይናዊ ተበገስ ቤልት ኤንድ ሮድ፣ ቻይና ኣፍሪቃ ናይ ምትሕግጋዝ ፎረም፣ ከምኡውን ጠመተ ሰላምን ልምዓትን ቀርኒ ኣፍሪቃ ዝተባህሉ ዝተፈላለዩ ተበግሶታት ቻይና ምስ ኤርትራ ክትሰርሕ ድልውቲ እያ ብምባል፣ ነቲ ኣብ መንጎ ሃገሩን ኤርትራን ዘሎ ዝምድና ንምዕማቕ ናብ ሓድሽ ዝበረኸ ደረጃኡ ንምስግጋር ከም ዝሰርሕ ቃል ኣትዩ ምንባሩ እውን ብተወሳኺ ይዝከር። ኣብቲ ብሰንበት ኣብ ኣስመራ ዝተኻየደ ርክብ ብወገን ኤርትራ ሚኒስትሪ ጉዳያት ወጻኢ ኣቶ ዑስማን ሳልሕ ነቲ ፕሬዚደንት ከሰንዮ እንከሎ እውን ተራእዩ። ዲፕሎማስያዊ መጥቃዕቲ መንግስቲ ኤርትራ ይወናጨፍ ከም ዘሎ ተገሊጹ። ካብ ጫፍ ናብ ጫፍ ዓለም ዝወናጨፍ ዘሎ ዲፕሎማስያዊ መጥቃዕቲ ኤርትራ ሓዊሱ ሪፓብሊክ ቬኔዙዌላ ምስ ሃገር ኤርትራ ንዝመስረተቶ መበል 18 ዓመት ዲፕሎማስያዊ ዝምድና ከም ዝዘከረት ካብቲ ሃገር ዝተዘርግሐ ሓበሬታ ኣፍሊጡ። ቬኔዙዌላን ኤርትራን ኣብ ጉዳይ ቻርተር ውድብ ሕቡራት ሃገራት ተመሳሳሊ መርገጽን ኣመለኻኽታን ከም ዘለወን ዝጠቐሰ እቲ ሓበሬታ፣ ሃገራት ዓለም ኣብ ምኽባር ሰብኣውነት ኣብ ዝሕግዝ ሓባራዊ ስኒትን ናብራን ዘተኮረ ዝምድናታት ክኣምና ከም ዝግባአን እውን ኣረዲኡ። ኤርትራ ልዑል ጂኦፖለቲካዊ ኣገዳስነት ኣብ ዘለዎ ከባቢ ትርከብ ኣገዳሲትን ጸላዊትን ሃገር ብምዃና፣ ዝበዝሓ ሃገራት ዓለም ምስ ኤርትራ ኣብ ሽርክነታውን ሓባራውን ረብሓ ዝስረት ዲፕሎማስያዊ ዝምድና ክምስረታ ድሌታት ከም ዘለወን ፍሉጥ እዩ። ኲናት ዩክሬን መጥቃዕቲ ኒውክለራዊ መመንጨዊ ጸዓት ከቢድ ስግኣት ፈጢሩ። ኣብ ልዕሊ ኒውክለራዊ መመንጨዊ ሓይሊ ኤሌክትሪክ ዩክሬን ዛፖሪዝያ ዝተፈጸመ መጥቃዕቲ ሰብ ኣልቦ ነፋሪት ንዓቢ ኒውክለራዊ ሓደጋ ከቃልዕ ከም ዝኽእል ተቖጻጻሪ ኣቶማዊ ጸዓት ሕቡራት ሃገራት ኣጠንቂቑ። በቲ መጥቃዕቲ ሰለስተ ሰባት ከም ዝቖሰሉ እውን ተፈሊጡ ኣሎ። ሩስያ ብድሕሪ እቲ መጥቃዕቲ ዩክሬን ከም ዘላ ትኸስስ። ዩክሬን ብወገና ኣብዚ ጉዳይ ኢድ ከም ዘይብላ ነጺጋ። እቲ ኣብ ትሕቲ ቁጽጽር ሩስያ ዝርከብ ዓቢ ማእከል ኒውክለራዊ ሽዱሽተ መደበር መበላልዒ ወይ ሪኣክተራት ዘለዎ ኮይኑ ኣብ ቅድመ ግንባር ኲናት ሩስያን ዩክሬን ይርከብ። ዓለማዊ ትካል ኣቶሚክ ጸዓት ሕቡራት ሃገራት ከምዚ ዓይነት መጥቃዕቲ ከይፍጸም ብተደጋጋሚ ከጠንቅቕ ጸኒሑ እዩ። ሓላፊ እቲ ትካል ራፋኤል ግሮሲ እቲ ብሰንበት ዝተፈጸመ መጥቃዕቲ ሰብ ኣልቦ ነፋሪት ሸለልትነት ዝመልኦ ዘይሓላፍነታዊ ተግባር ብምባል ነቲ ማእከል ዘስግኦ ዘሎ ሓደጋታት ድሕነትን ጸጥታን ኒውክለራዊ ምዃኑ ገሊጹ። ኣብ ደቡባዊ ዩክሬን ዝርከብ ትካል ዛፖሪዝያ ኣብ ኤውሮጳ እቲ ዝዓበየ ማእከል እዩ። ሓይልታት ሩስያ ኣብ ለካቲት 2022 ሙሉእ ወራር ድሕሪ ምጅማሮም ዝሓዝዎ ኮይኖም ካብ ሽዑ ጀሚሩ ኣብ ኢዶም ወዲቑ ይርከብ። ኣብ ማእከል ዛፖሪዝያ ጉጅለ ክኢላታት ዘለውዎ ኣብ ሓደ ካብቶም ሪኣክተራት ሓዊሱ ኣብቲ ፋብሪካ መጥቃዕቲ ሰብ ኣልቦ ነፈርቲ ከም ዝተፈጸመ ኣረጋጊጹ ኣሎ። ብሩስያ ዝቖመ ምምሕዳር እቲ ማእከል ደረጃ ጨረርታ ንቡር ምዃኑን ከቢድ ጉድኣት ከም ዘየጋጠመን ገሊጹ። እቲ ዕንወት ንውሕስነት ኒውክሌር ኣብ ሓደጋ ከም ዘየእተወ እኳ እንተገለጸ፣ ነቲ ስርዓተ ምዕቃብ ናይ ሪኣክተር ከዳኽም ዝኽእል ከቢድ ፍጻመ ክብል ግን ኣጠንቂቑ። ሚስተር ግሮሲ ኣብ ልዕሊ ቀንዲ መዕቆሪ እቲ ስርዓት ሪኣክተር ናይቲ ማእከል ብውሕዱ ሰለስተ ቀጥታዊ መጥቃዕቲ ከም ዝተፈጸመ ኣነጺሩ። እዚ ክኸውን ዘይግብኦ እዩ። ኣብ ልዕሊ ኒውክሌራዊ ትካላት ብዝፍጸም መጥቃዕቲ ዝኾነ ሰብ ክጥቀም ወይ ዝኾነ ወተሃደራዊ ወይ ፖለቲካዊ ረብሓ ክረክብ ኣይክእልን እዩ፣ ደው ክብል ድማ ይግባእ ክብል ወሲኹ። ክልቲኤን ሩስያን ዩክሬንን ነንርእሰን ዝወቓቐሳ ኮይነን ከቢድ ስግኣት ኒውክሌራዊ ሓደጋ ብምስዓብ ነንሕድሕደን ክካሰሳ ይስምዓ። ሩስያ ነቲ መጥቃዕቲ ንዩክሬን እያ ተሓታቲት ትገብር። ወሃቢ ቃል ቀንዲ ዳይሬክቶራት ስለያ ዩክሬን ኣንድሪ ዩሱፍ ንሓደ መርበብ ሓበሬታ ኣብ ዝሃቦ መግለጺ፣ ዩክሬን ኣብቲ ቦታ ኣብ ልዕሊ ዝኾነ ትካል ዝተፈጸመ መጥቃዕቲ ኢድ የብላን ኢሉ፣ እቲ ማእከል ብዘይሕጋዊ መንገዲ ብሩስያ ዝተታሕዘ እዩ ክብል ወሲኹ ገሊጹ። ኣብ ዝሓለፈ ወርሒ ኣብቲ ማእከል ዝርከቡ ክኢላታት ጉጅልኡን ሓደ ሰሙን መዓልታዊ ፍንጀራታት ከም ዘስምዑ ገሊጹ ምንባሩ ይዝከር። ኣብቲ እዋን እቲ ሚስተር ግሮሲ ሕጂ ንልዕሊ 2 ዓመታት ኣብ ዩክሬን ድሕነትን ጸጥታን ኒውክሌር ኣብ ቀጻሊ ሓደጋ እዩ ወዲቑ ዘሎ። ንሰባት ክጎድእ ዝኽእል ኒውክሌራዊ ሓደጋ ንምንካይ ክንሕግዝ ዝከኣለና ኩሉ ክንገብር ኢና ኢሉ ምንባሩ እውን ይዝከር። እስራኤል ሰራዊት ኣብ ደቡብ ቃዛ ከም ዝነከየት ተገሊጹ። ሰራዊት እስራኤል ብዝሒ ኣብ ደቡብ ቃዛ ዝነበሩ ወተሃደራት ይንኪ ከም ዘሎን ኣብቲ ከባቢ ሓደ ብርጌድ ጥራይ ከም ዘስፍርን ኣፍሊጡ። ኣብ ቃዛ ግን ኣድላይ ሓይሊ ክጸንሕ እዩ ክብል ኣስሚሩሉ። እቲ ምንስሓብ እቲ ኲናት የብቅዕ ምህላው ዘመላኽት ዘይኮነ ስልታዊ ዝብል ትርጓሜ ይወሃቦ ኣሎ። ትማሊ ሰንበት እስራኤልን ሓማስን ሓድሽ ዝርርባት ምቁራጽ ተጻብኦ ንምክያድ ኣብ ካይሮ ናብ ዝተጋብአ መድረኽ ልኡኻቶም ከም ዝሰደዱ ገሊጾም ነይሮም። እቲ ኲናት 6 ኣዋርሕ ከቑጽር እንከሎ ብሓማስ ብ7 ጥቅምቲ 2023 ኣብ ልዕሊ ደቡብ እስራኤል ኣብ ዝነበሩ ሰባት ድሕሪ ዝፈጸሞ መጥቃዕቲ 1200 ሰባት ከም ዝተቐትሉን ካልኦት ልዕሊ 250 ጅሆ ተታሒዞም ናብ ቃዛ ከም ዝተወስዱን እስራኤል ትገልጽ። እስራኤል ሕጂ እውን 130 ጅሆታት ኣብ ቃዛ ከም ዘለዉ ክትገልጽ እንከላ ኣስታት 34 ሞይቶም እያ ትብል። እቲ መጥቃዕቲ ካብ ዝፍጸም ንደሓር እስራኤል ኣብ ልዕሊ ቃዛ ትወስዶ ብዘላ መጥቃዕትታት ልዕሊ 33,000 ቃዛውያን ከም ዝሞቱን መብዛሕትኦም ሰላማውያን ሰባት ከም ዝኾኑን ሚኒስትሪ ጥዕና እቲ ከባቢ ይገልጽ። ኣብ ቃዛ ሓደጋ ጥሜት ኣንጸላልዩ ከም ዘሎ ትካላት ረድኤት ክገልጹ እንከለዉ፣ ኦክስፋም ዝተባህለ ትካል ኣብ ሰሜን ቃዛ ካብ ጥሪ ጀሚሩ 300,000 ሰባት ኣብ መዓልቲ ብማእከላይ 245 ካሎሪ ጥራይ እዮም ዝረኽቡ ዘለዉ ይብል። ወሃቢ ቃል ሰራዊት ምክልኻል እስራኤል ሌተናል ኮሎኔል ፒተር ለርነር ንቢቢሲ ኣብ ዝሃቦ ቃል፣ እቲ ሰራዊት ካብ ካሃን ዮነስ ዝነበሮ ተልእኾ ስለ ዝዛዘመ ወታደራት ክዘዋወሩ ክጅምር እዮም ኢሉ። ዝሓለፈ ወርሒ ኣብታ ከተማ ደብዳባት ክፍጸም ዝጸንሐ ኮይኑ፣ ኣብ ዙርያ እታ ከተማ ዝርከቡ ከባቢታት ብሰፊሑ ዓንዮም እዮም። እቲ ኲናት ኣይተወደአን። እቶም ጅሆ ዝተወስዱ ናብ ገዝኦም ክምለሱ እንከለውን ሓማስ ምስ ጠፍአን እዩ ኲናት ዘብቅዕ። ብዙሕ ወታደራት ጥራይ እዩ ዝንኪ ዘሎ፣ ግን ከኣ ክውገኑ ዝግብኦም ስርሒታት ኣለዉ። ራፋሕ ዕርዲ ምዃና ንጹር እዩ። ዓቕሚ ሓማስ ኣብ ዝሃለወ ይሃሉ ከነፍርሶ ኣለና ኢሉ። ወሃቢ ቃል ሃገራዊ ድሕነት ኣሜሪካ ጆን ኪርቢ፣ እዚ ዕረፍትን ዳግመ ምትዕርራይን ዝመስል ግድን ነዞም ወታደራት ገለ ሓድሽ ስርሒት ከም ዝመጽእ ዘመልክት ኣይኮነን ይብል። ድሕሪ ግን ሚኒስትሪ ምክልኻል እስራኤል ዮኣፍ ጋላንት እቶም ወታደራት ንመቐጸልታ ተልእኾታቶም ንምድላው ይብገሱ ከም ዘለዉ ገሊጹ። ኣብ ካን ዮንስ ዝረኸብዎ ዓወታት ኣዝዩ ዘደንቕ ምዃኑ ብምግላጽ፣ ሓማስ ኣብ መላእ ቃዛ ከም ወታደራዊ ትካል ምንቅስቓስ ደው ኣቢሉ እዩ ክብል ተዛሪቡ። እስራኤል ኣብታ ልዕሊ 1 ሚልዮን ተመዛበልቲ ፍልስጤማውያን ተዓቒቦምላ ዘለዉ ደቡባዊት ከተማ ራፋ ናይ ኣጋር መጥቃዕቲ ክካየድ ምዃኑ ከተጠንቅቕ ጸኒሓ ኣላ። ገለ ካብቶም ተመዛበልቲ ኣብ ቀረባ እዋን ናብ መንበሪ ገዝኦም ክምለሱ ከም ዝኽእሉ ተስፋኦም ገሊጾም። ካብ ከተማ ቃዛ ዝተመዛበለ ወዲ 32 ዓመት መሓመድ ኣል ሙግራቢ ኣብዚ እዋን እዋን እዚ ምስ ስድርኡ ኣብ ራፋ ይነብር ኣሎ። ኣብ ካን ዩኒስ ኣብ ቴንዳ ዝነበሩ ጎረቤተይ ናብ ዓዱ ብምምላሱ ኣነ እውን ክምለስ እዩ ዝብል ተስፋ ከም ዘለዎ ተዛሪቡ። ገዛይ ሙሉእ ብሙሉእ ከም ዝዓነወ እኳ እንተፈለጥኩ መዓልታዊ ናብ ዓደይ ክምለስ እሓልም። ኣብ ቀጽሪ ሆስፒታል ኣብ ክንዲ ምንባር ልዕሊ ፍርስራስ ገዛይ ዳስ ተኺለ ብኽብሪ ክነብር እየ ዝመርጽ ክብል ንቢቢሲ ገሊጹ። ኣብቲ ከባቢ ምቁራጽ ተጻብኦ ክግበር ዝጠልብ ዓለም ለኻዊ ጸቕጢ ብርቱዕ እዩ ዘሎ። እታ ዝቐረበት መሓዛ እስራኤል ዝኾነት ኣሜሪካ ኣብ ቀረባ እዋን ንኲናት ቃዛ እትገብሮ ቀጻሊ ደገፍ ሓገዝ ንምዕባይን ሞት ሲቪላት ንምኽልካልን ኣብ ዝውሰዱ ፍሉያት ጭቡጣት ስጉምትታት ዝተመርኮሰ ምዃኑ ኣጠንቂቓ ነይራ። ሽዱሽተ ኣዋርሕ ናይቲ ኲናት ምኽንያት ምግባር ቀዳማይ ሚኒስትር እስራኤል ቤንያሚን ናታንያሁ እስራኤል ካብ ዓወት ሓደ ስጉሚ ርሒቓ ኣላ ክብል እኳ እንተተዛረበ፣ እቶም ጅሆ ዝተታሕዙ እንተዘይተፈቲሖም ግን ተኹሲ ደው ምባል ኣይክህልን እዩ ኢሉ። ዓወታት ናይቲ ኲናት ልዑል እዩ። ካብ 24 ቦጦሎኒታት ሓማስ ላዕለዎት ኣዘዝቲ ሓዊሱ 19 ወጊድና ኣለና ይብል። ብዓሰርተታት ኣሽሓት ዝቑጸሩ እስራኤላውያን ክሳብ ሕጂ ጅሆ ተታሒዞም ዘለዉ ሰባት ንምፍታሕ ስምምዕ ንኽግበር ብምሕታት ኣንጻር ቀዳማይ ሚኒስትር እስራኤል ቤንያሚን ናታንያሁ ሰልፊ ተቓውሞ የካይዱ ኣለዉ። ሓይልታት ምክልኻል እስራኤል ኣስክሬን ጅሆ ዝተታሕዘ ኤላድ ካትዚር ድሕሪ ምርካቡ ኣብ ተል ኣቪቭን ካልኦት ከተማታትን ተቓውሞታትን በርቲዖም። ኣወሃሃድቲ እቲ ኣብ ተል ኣቪቭ ዝተኻየደ ተቓውሞ 100,000 ሰባት ከም ዝተሳተፉ ክገልጹ እንከለዉ፣ ካልኦት ድማ ኣስታት 45,000 ሰባት ከም ዝተረኽቡ እዮም ዝሕብሩ ዘለዉ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።